ሰላም ዝኾርኩም ተኸታተልትና፣ ቅድመ ትዕዝብቲ ሻድሸይቲ መድረኽ ቮልታ ስጳኛ 2023 ከምኡውን ሎሚ ኣብ ማዕከናት ዜና ዝወዓሉ ገለ ዓበይቲ ዜናታት ኩዕሶ እግሪ ሒዝና መጺና ኣለና። ሰናይ ምክትታል። 26 ነሓሰ ጀሚሩ 17 መስከረም ክዛዘም መደብ ሒዙ ዘሎ ቮልታ ስጳኛ 2023 ድሮ ሓሙሽተ መድረኻት ኣልዒሉ ምህላው ዝፍለጥ ኮይኑ፣ ሓሙስ 31 ነሓሰ ኸኣ ሻድሸይቲ መድረኹ ከቃንዕ እዩ። ሻድሸይቲ መድረኽ ቮልታ ስጳኛ ድሕሪ እታ ሶኒ 28 ነሓሰ እተኻየደትን ኣብ ዓቐብ እተዛዘመትን ከባድ መድረኽ ኣብ ከረን ወይ ዓቐብ እትዛዘም ካልኣይቲ መዓልቲ እያ። እዛ 183.1 ኪሎ ሜተር ዝንውሓታ መድረኽ ዝተፈላለየ መዐየሪ ወይ ከኣ ናይ ዓቐብ ካታጎሪ ዘለወን ሰለስተ ዓቐብታት ትውንን ብምዃና ከኣ ነዛ መዓልቲ ካብተን ከበድቲ ዕለታት ቮልታ ስጳኛ ኣጸዊዓታ ትርከብ። ፕሮፋይል ወይ ቅርጺ መሬት እዛ መድረኽ ምስ እንዕዘብ ድማ፣ እዛ ዕለት ካብ ትሕት ዝበለ ብራኸ ዘለዎ ቦታ ድሕሪ ምብጋሳ ብቐጥታ ናብታ ናይ ዓቐብ ካታጎሪ ዘይብላ ንእሽተይ ኩርባ እያ ክትሓልፍ። እዛ ንእሽተይ ኩርባ ኣብ ኣስታት 6 ኪሎ ሜትር ትሕኮር ኮይና፣ ካብ መበገሲኣ ክሳብ ላዕለዋይ ጥርዛ 4.4 ኪሎ ሜትር ዝንውሓታ ኣብ ማእከላይ ገምጋም 5 ሚእታዊት መጠን ምንቅዕራር ትርከብ እያ። ድሕሪ እዛ ክፋል ቀዲማ ትርከብ ናይ ዓቐብ መዐየሪ ወይ ካታጎሪ ዘለዋ ቦታ ኣብ ፖርቶ ዴ ኣኒስሊያስ እትርከብ እያ። ፖርቶ ዴ ኣረኒላስ ኣብ ኣስታት 48 ኪሎ ሜትር እትርከብ ዓቐብ ኮይና፣ ምስ ናይ ሰለስተ ካታጎሪ ወይ ምድብ እያ ትስራዕ። ተቓደምቲ ነዛ ኣብ 896 ሜትሮ ትርከብ ከረን ንምሕኳር ኣብ ማእከላይ ገምጋም 4.7 ሚእታዊት መጠን ምንቅዕራር ዝርከብ 5.5 ኪሎ ሜትር ንዝንውሓቱ ዓቐብ እዮም ክድይቡ። ሻድሸይቲ መድረኽ ካብዛ ፖርቶ ዴ ኣረኒላስ ዝተባህለት ዓቐብ ዝተረፋ ርሕቀት እንተሃልዩ ድማ እቲ ዝነውሐ 134.3 ኪሎ ሜትር እዩ። ካብዛ ቀዳመይቲ ናይ ሰለስተ ካታጎሪ ዘለዋ ዓቐብ ናብታ ስዒባ ትርከብ ካልኣይቲ ከረን ንምብጻሕ ዘሎ ርሕቀት ኣስታት 35 ኪሎ ሜትር እዩ። ናብታ ካልኣይቲ ከረን ንምብጻሕ ድማ በታ ሞንተጂኖ ዝተባህለት ኣብ 477 ሜትሮ ብራኸ ትርከብ ቦታ ዝሓልፉ ተቓደምቲ እዛ ዕለት ነታ ካልኣይቲ ዓቐብ ንምሕኳር ካብታ ቀዳመይቲ ዝያዳ ጸዓትን ግዜን ክሓቶም እዩ። ኣብ ኣልቶ ፊያንተ ዝተባህለ ቦታ ትርከብ ካልኣይቲ ዓቐብ እዛ መድረኽ 6.2 ኪሎ ሜትር ዝንውሓታ ኣብ ማእከላይ ገምጋም 6 ሚእታዊት መጠን ምንቅዕራር እያ ትርከብ። ዘለዋ ካታጎሪ መዐቀኒ ኸኣ ከምታ ቀዳመይቲ ኣብ ምድብ ሰለስተ ወይ ካታጎሪ 3 እያ ትስራዕ። ኣብ ዝተሓተ ብራኸ እትጅምር ሻድሸይቲ መድረኽ ቮልታ ስጳኛ 2023 ኣብ ገለ ክፋላታ ብፍላይ ካብታ ካልኣይቲ ዓቐብ ዘላ ክሳብታ ኢንተርሚድየት ትርከበላ ቦታ ንምብጻሕ ኣብ ተዛማዲ ሰጣሕ ጎልጎል እያ ተሰሪዓ ትርከብ። ተቓደምቲ ድማ ናብታ ኣብ 161 ኪሎ ሜትር እትርከብ ናይ ኢንተርሚድየት ቅጽበታዊ ውድድር ተሰሪዕላ ዘሎ ቦታ ንምብጻሕ በታ ኣብ 1030 ሜትሮ ብራኸ እትርከብ ሞራ ዴ ረቢሊዮስ እትበሃል ቦታን ኣብ 971 ሜትሮ ብራኸ እትርከብ ሰሪዮን ዝተባህላ ቦታታት ክሓልፉ ክቕሰቡ እዮም። ተቓደምቲ ሻድሸይቲ መዓልቲ እዚ ናይ ግራንድ ቱር ውድድር ኣስታት 80 ኪሎ ሜትር ምስ ተጓዕዙ ኣብታ ግዜ ዝኽሰበላ ኣብ ማእከላይ ጸወታ እትርከብ ናይ ኢንተርሚድየት ቅጽበታዊ ውድድር ክበጽሑ እዮም። ኣብዛ ቦታ ዝተዓወቱ ሰለስተ ተቓደምቲ ኸኣ ብተኸታታሊ 10፣ 6 ከምኡውን 4 ካልኢታት መቑሽሽ ክረኽቡ ምስ ምዃኖም ነታ ኣብ ንእሽቶይ ኩርባ ትርከብ ውድድር ክዕወቱላ ዝከኣሎም ክጽዕቱ እዮም። ኣብ ቶሪጆ ዝተባህለ ቦታ ትርከብ እዛ ናይ ኢንተርሚድየት ውድድር ካብ ጫፍ እግራ ክሳብ ጥርዛ 13.1 ኪሎ ሜትር ዝንውሓታ ኮይና ኣብ ማእከላይ ገምጋም 2.7 መጠን ምንቅዕራር ትርከብ። ኣብ 1328 ሜትሮ ብራኸ ኸኣ ትርከብ። ካብዚ ቦታ ውድድር ንኽዛዘም ተርፎ እንተሃሊኻ 21.5 ኪሎ ሜትር ጥራይ እዩ። ዛጊት ክሳብ እዘን ክልተ ዓቐብታት ዝተገልጻ ብዙሕ ናይ ምውላቕ ፈተነ ክረአ ምዃኑ ኣየማትእን። ብባህሪኦም ኣብ ከም ዝበለ ቅርጺ መሬት ግዜ ይኹን ነጥቢ ዝኸስቡ ተቓደምቲ ነዚ ዕድል ክጥቀመሉ ግድን ብምዃኑ ኸኣ ገለ ተቓደምቲ ካብ ጉጅሎም ተፈልዮም ብምውጻእ ናብ መዛዘሚ ሕንጻጽ ዘምርሑሉ ኣጋጣሚ ክፍጠር ዝለዓለ ተኽእሎ ከም ዘሎ ይግለጽ። ድሕሪ ዝተገልጸ ቅርጺ መሬትን ዝተረፈ 21.5 ኪሎ ሜትር ከኣ እታ እንኮ ትተርፍ ዓቐብ ኣብ መዛዘሚ ሕንጻጽ ዘላ ሳልሰይቲ ከረን እያ። ተቓደምቲ ነታ ኣብ ናይ ኢንተርሚድየት ዘላ ከረን ምስ ሓኾርዋ ኣስታት 10 ኪሎ ሜትር ቁልቁሎት ወሪዶም ኣብ እግሪ እታ ኣብ መዛዘሚ ቦታ ትርከብ ተራር ዓቐብ ክበጽሑ እዮም። እዛ ፒኮ ዴል ፑትረ ተባህለ ቦታ ትጽዋዕ ዓቐብ 11.1 ኪሎ ሜትር ንውሓት ክህልዋ እንከሎ ኣብ ማእከላይ ገምጋም 7.8 ሚእታዊት መጠን ምንቅዕራር ትውንን። ኣብዛ ናይ ኣስታት 2000 ሜትሮ ብራኸ ዘለዋ ቦታ ድማ ናይ ጉጅለ ቅጽበታዊ ውድድር ክረአ ዘለዎ ተኽእሎ ውሑድ ኮይኑ፣ ገለ ተቓደምቲ ግና ብሉጽ ብቕዓት ኣርእዮም ክዕወቱላ ይግመት። ሕጂ እውን ኣብዚ ውድድር ምስ ሊድ ትሬክ ዝወዳደር ዘሎ ኤርትራዊ ኣማኑኤል ገብረእግዚኣብሄር ጽቡቕ ዕድል ንምነ። ሎሚ ኣብ ዝነበሩ ዓበይቲ ዜናታት ኩዕሶ እግሪ ምስ ንሰግር፣ ራንዶል ኮሎሙዋኒ ናብታ ተሃንዶ ዘላ ፈረንሳዊት ክለብ ፒኤስጂ ክሳገር ብምድላዩ ሎሚ ረቡዕ ጋንቱ ኢንትራክት ፍራንክፈርት ኣብ ዝገበረቶ ልምምድ ከም ዘይጽንበራ ብምሕባሩ ንምውፅኡ ይደፍኣሉ ምህላው ተገሊጹ። ጀርመናዊት ኢንትራክት ፍራንክፈርት ንሙዋኒ ንምፍራም ካብ ፒኤስጂ ንዝመጻ ተደጋጋሚ ሕቶ ክትነጽጎ ምጽናሓ ይፍለጥ። እዛ ጋንታ ነዚ ፈረንሳዊ ጥቃዓይ 93.5 ሚልዮን ዩሮ ማለት 86 ሚልዮን ፓውንድ ሸንያቶ ብምህላውያ ነቲ ካብ ፒኤስጂ ዝመጻ ዝተሓተ መጠን ገንዘብ ጸማም እዝኒ ክትቦ ተራእያ። ምዋኑ ኸ ሓሙስ ምሸት ጋንቱ ኣብ ናይ ፕሌይ ኦፍ ጸወታ ወሳኒ ግጥም እናተጸበያ እንከሎ ካብ ልምምድ ምብኳሩ ዝሕበር ዘሎ። ደንጉ ኣብ ዝወፀ ዜና ድማ ምዋኒ ኣብ ልዕሊ ጋንቱ ጸቕጢ ንምግባር ድሮ ናብ ፈረንሳ ኣቕኒዑ ኣሎ። ይኹን እምበር እዛ ጋንታ ብተግባራት ዝተጻዋታይ ከም ዘይትጽሎ ብመንገዲ ስፖርት ዳይሬክተራ ማርኮስ ክሮች ኣቢላ ኣብ ዘውጻቶ መግለጺ ካብ ምሕባር ኣይተቆጠበትን ዘላ። እቲ ንፈልጦ ራንዳል ኣይኮነን፣ ሕጂና እቲ ሓቀኛ ባህሪ ንፈልጦ ዘለና ዝበለ ዝበዓል ስልጣን ኣብዚ ኣንጻር ሌቪስኪ ሶፊያ ንካየድ ጸወታ ብዘይ ንሱ ኢና ክንወዳደር። እዚ ባህሪ ግና ኣብ ዝውውር ዝኾነ ጽልዋ የብሉን። ሕጂ ግና ሙሉእ ኣተኩሮና ኣብዛ ጸወታ እዩ ዘሎ ኢሉ። ሓሙስ ምሸት ኣብ ሜዳ ጻት ኢንትራክት ፍራንክፈርት ኣብ ቀዳማይ ጸወታ ኣንጻር እዛ ናይ ቡልጋርያ ክለብ 1-1 ተፋልያ ምንባራ ይዝከር። ኣብ ክራማት 2022 ካብ ናንተስ ናብ ፍራንክፈርት ብናጻ ተጸንበረ ምዋኒ ኣብታ ዓመተ ስፖርት ብሉጽ ብቕዓት ምርኣዩ ቀልቢ ዓበይቲ ክለባት ክስሕብ ክኢሉ እዩ። ኣብ 32 ናይ ሊግ ግጥማት ተሰሊፉ ድማ 15 ሾታት ብምቑጻር ሳልሳይ ዝለዓለ ኣመዝጋቢት ሾቶ ትሊ ኮይኑ ይዛዚሙ። ብዘይካዚ ክሳብ ወርሒ ሕዳር 2022 ጥራይ ብዘርአየ ብቕዓት እውን ፋልማይ ጻውዒት ኣሰልጣኒ ሃገራዊት ጋንታ ፈረንሳ ዲዲየር ዲሻምፕ ዝረኸበ ምዋኒ እዩ። ኣብ ዋንጫ ዓለም 2022 ፋልማይ ግዜኡ ማልያ ሃገሩ ለቢሱ ክጻወት በቂዑ ኣብ ፍርቂ ፍጻሜ ኣንጻር ሞሮኮ ኸ ብኹር ሾቱ ከመዝግብ ክኢሉ። ወዲ 24 ዓመት ምዋኒ ኣንጻር ኣርጀንቲና ኣብ ዝገበሮ ናይ ፍጻሜ ጸወታ ኣብ ውዱ ግዜ ብልጽ ዕድል ብምስሓቱ እውን ካብ ኣእምሮቶም ነታ ጸወታ ዝተኸታተሉ ተዓዘብቲ ኮቶ ይሃስሰን ዘሎ። በዚ ኮይኑ በቲ ድሮ ኣብዛ ወቕቲ ሰለስተ ናይ ሊግ ሾታት ኣመዝጊቡ ዘሎ ራንዳል ኮሎምዋኒ እዚ መስርሕ ሰሊጥዎ ናብ ፒኤስጂ እንተ ደኣ ተጸንቢሩ ምስቶም ኣብ ሃገራት ጋንታ ፈረንሳ መላፍንቱ ዝኾኑ ኪልያን ምባፐን ኦስማን ደምበለን ኣብ መስመር መጥቃዕቲ ፒኤስጂ ክሓብር ክበቅዕ እዩ። ማን ዩናይትድ ቅድሚ ዴንማርካዊ ኣጥቃዓይ ራስሙስ ሆይሉንድ ምፍራማ ንምዋኒ እትከታተሎ ምንባራ እውን ኣይርስዓን። ፈረንሳዊ ተኸላኻላይ ማንቸስተር ዩናይትድ ራፋኤል ፋራን ብሰንኪ ዘጋጠሞ መጉዳእቲ ኣብቲ ዝመጽእ ሰንበት ናብ ኣርሰናል ተጓዒዞም ዘካየደው ጸወታ ከም ዘይስለፍ ጋንቱ ኣፍሊጣ። ዩናይትድ ኣብዛ ወቕቲ ድሮ ብብርክት ዝበሉ መጉዳእቲ ተጻወትታ ትሳቐ ከም ዘላ ዝፍለጥ ኮይኑ ኣቐዲማ ንእንግሊዛዊ ሉክ ሾውን ማሰን ማውንትን ኣብ ቀዳማይ ሰሙን ግጥማት ፕሪምየር ሊግ ብዘጋጠሞ መጉዳእቲ ክትከስሮም ተቐሲባ እያ። ብዘይካዚ ንማላሻ ኣማዶ ዲያሎ፣ ኮቢ ሚያኖን ቶም ሃይተንን ብሰንኪ መስበርቲ ዘይተጠቀመትሎም እዛ ማንቸስተር ዩናይትድ ክለብ ነቲ ኣብዛ ክረምቲ ብልዑል ትጽቢት ዘፈረመቶ ራስሙስ ሆይሉንድ ብሰንኪ መስበርቲ ዛጊት ክትረብሓሉ ይከኣለትን ዘላ። እዚ እናኾነ ኸኣ ወሳኒ ተኸላኻላይ ራፋኤል ቫራን ንገለ ሳምንቲ ክትከስሮ ከም ትኽእል ይግለጽ ምስ ምህላው ኣብ ርእሲ ጉርንጉሪት መንደዓት ኮይኑ ይርከብ። ቫራን ሰንበት ናብ ኣርሰናል ተጓዒዝና ኣብ ነካየዱ ናይ ፕሪምየር ሊግ ጸወታ ብሰንኪ መስበርቲ ኣይኮሉን እዩ። እዚ ፈረንሳዊ ኖቲንግሃም 3-2 ኣብ ዝሰዓርናሉ ጸወታ ብሰንኪ ተሰምዖ ቃንዛ እዩ ተቐይሩ ወፂኡ። ንገለ ሳምንቲ ካብ ጸወታ ክእለ ኸኣ ትጽቢት ይግበር ብል መግለጺ እዛ ጋንታ። ወዲ 30 ዓመት ራፋኤል ቫራን ንኣስታት 6 ሳምንቲ ካብ ሜዳ ክእለ ከም ዝኽእል እኳ ይግለጽ እንተሎ፣ ዩናይትድ ግና ቅድሚ ዝተገልጸ መዓልታት ክምለስ እያ ትጽቢት ጌራ ዘላ። እዚ ፈረንሳዊ ኣብ 2021 ናብዛ ጋንታ ካብ ዝጽንበር ንዳሕር ብተደጋጋሚ መስበርቲ ክሳቐን ካብ ብርክት ዝበሉ ግጥማት ክበኩርን ተቐሲቡ እዩ። ሊጋት ኤውሮጳ ድሕሪ እዛ ቀዳመ ሰንበት ንክልተ ሳምንቲ ብሰንኪ ኣህጉራዊ ግጥማት ስለ ዘዕርፍ ግና ቫራን ዳግማይ ናብ ጥዕንኡ ክምለስ ዕድል ክህቦ ይግመት። ቫራን ዝሓለፈ ወርሒ ለካቲት ካብ ኣህጉራዊ ግጥማት ጥሮታ ብምውፅኡ ዳግማይ ንሃገራት ጋንታ ፈረንሳ ኣይክውክልን እዩ። ባርኮ ዝኸርኩም ተኸታተልትና ቅድመ ትዕዝብ ሒዝና ክሳብ ንምለስ ሰላም ወሰናይ ንኹልና።